ሰላም ክቡራት ስድራ ቤት ማህሌት ቲዩብ። ሓደ ሰብ ካብ ዘኽታምነትን ምርኮን ተላዒሉ ንግስቲ ናይ ሓንቲ ዓባይ ግዝኣት ክኸውን ይኽእል ዶ? ካብኡ ሓሊፉኸ ህይወቱ ኣብ ሓደጋ ኣእትዩ ንብምሉኡ ህዝቡ ካብ ጥፍኣት ከድሕን ይኽእል ዶ? እወ፣ እዚ ናይ ኣስቴር ታሪኽ እዩ። ታሪኻ ግና ሓደ ጽቡቕ ዛንታ ጥራይ ኣይኮነን። ንዓይን ንዓኻን ዝኸውን ህይወት ዝቕይር ዓሚቕ ትምህርቲ ዝሓዘ እዩ። ሎሚ ካብ ህይወት ንግስቲ ኣስቴር ሰለስተ ዓበይቲ ትምህርትታት ክንወስድ ኢና። ምሳይ ጽናሑ። ትምህርቲ ቁጽሪ 1፣ ኣብታ ኣምላኽ ዘንበረካ ቦታ ተኣመን። ኣስቴር ንግስቲ ክትከውን ኣይመረጸትን። እቲ ኩነታት እዩ ናብኡ ዝደፍኣ። ንሳ ሓንቲ ዝኽታም ኣብ ምድረ ባዕዲ እትነብር ዝነበረት ተራ ጓል እያ ነይራ። ምናልባት ኣነ ኣብዚ እንታይ ዝገብር ዘለኹ ኢላ ትሓስብ ነይራ ትኸውን። ንሕና እውን ከምኡ ንብል ንኸውን። ኣብ ዘይመረጽናዮ ስራሕ፣ ኣብ ዘይተጸበናዮ ኩነታት ንርከብ ንኸውን። ግናኸ ኣኮኣ ማርዶካይ ነቲ ሓቂ ገለጸላ። ሃማን ዝተባህለ እኩይ ሰብ ንኣይሁድ ከጥፍኦም ምስ መደመ፣ ማርዶካይ ንኣስቴር፣ "መን ይፈልጥ፣ ምናልባት ንኸምዚ ዝበለ እዋን ኢኺ ናብ መንግስቲ ዝበጻሕኪ" በላ። እቲ ትምህርቲ ንዓናኸ? እቲ ሎሚ ዘለኻዮ ቦታ ናይ ኣጋጣሚ ኣይኮነን። ኣምላኽ ዕላማ ኣለዎ። ኣብ ስራሕካ፣ ኣብ ቤትካ፣ ኣብ ጉርብትናኻ፣ ኣምላኽ ንኸምዚ ዝበለ እዋን ኢሉ ኣንቢሩካ። ኣብቲ ቦታ እቲ ተኣመን። ትምህርቲ ቁጽሪ 2፣ ኣምላኻዊ ምኽሪ ድለ። ኣስቴር በይና ኣይነበረትን። ሓደ ምኽሪ ዝህባ፣ ዝመርሓ፣ ሓቂ ዝነግራ ድማ ዝነበረ ኣምላኻዊ ሰብ ማርዶካይ ነይርዋ እዩ። ንግስቲ ምስ ኮነት እኳ ንምኽሩ ትሰምዕ ነበረት። ነቲ ህዝባ ከተድሕኖ ዝኸኣለት ብሰንኪ ናይ ማርዶካይ ምኽሪ እዩ። ንሱ እዩ ናብ ንጉስ ተዊ ኢሉ ዝደፍኣ። ንሕናኸ? ኣብ ህይወትና ማርዶካይ መን እዩ? ጸገም ካጓንፍነና ከሎ ናብ መን ኢና ንኸይድ? ናብ እሙናት ኣገልገልትን ናብ ብስለት ዘለዎም ክርስትያናትን ናብ ጸሎት ዝፈቱ ቤተሰብና ዲና ንኸይድ? ወይስ በይና ብስምዒት ንውስን? ኣስቴር ምኽሪ ስለ ዝሰምዓት ዓወት ረኺባ። ትምህርቲ ቁጽሪ 3፣ ብትብዓትን እምነትን ስጉምቲ ውሰድ። ምኽሪ ምስማዕ ሓደ ነገር እዩ፣ ነቲ ምኽሪ ኣብ ግብሪ ምውዓል ግና ካልእ ነገር እዩ። ናብ ንጉስ ብዘይ ፍቓድ ምእታው ሞት እዩ ፍርዱ። ኣስቴር ነዚ ትፈልጦ ነበረት። ግናኸ ድሕሪ ጾምን ጸሎትን እንታይ በለት? እዚኣ ናይ እምነት ጫፍ እያ። ውጽኢቱ ኣብ ኢድ ኣምላኽ ገዲፈዮ ኣለኹ ማለት እዩ። ንሳ ነቲ ናታ ግደፍ ፈጸመት፣ ብትብዓት ስጉምቲ ወሰደት። ንሕና እውን ኣብ ህይወትና ከምዚ ዝኣመሰለ ናብ ንጉስ ምእታው ዘንድሊና እዋናት ኣሎ። ሓደ ከቢድ ውሳነ፣ ሓደ ንሓቂ ደው ምባል፣ ሓደ ይቕርተ ምሕታት። ፍርሒ ክዓቅተና የብልንን። ንጸሊ፣ ንዳሎ፣ ድሕሪኡኸ ድማ እንተጠፈእኩ ክጥፈእ እየ ኢልና ብእምነት ስጉምቲ ንውሰድ። ስለዚ ካብ ህይወት ኣስቴር ሰለስተ ነገራት ንምሃር። ሓደ፣ ኣብቲ ኣምላኽ ዘንበረካ ቦታ ተኣመን። ክልተ፣ ኣምላኻዊ ምኽሪ ድለ። ሰለስተ፣ ብትብዓትን እምነትን ስጉምቲ ውሰድ። ኣምላኽ ናይ ኣስቴር ሎሚ እውን ሕያው እዩ። ንሱ ንዓኻ እውን ዕላማ ኣለዎ። ንዑ ብሓባር ንጸሊ። ጎይታየ፣ ከም ኣስቴር ኣብቲ ዘንበርከና ቦታ ንኽንእመን ሓግዘና። ምኽሪ ንኽንሰምዕ ትሕትና ሃበና። ፍርሕና ስዒርና ብእምነት ስጉምቲ ንኽንወስድ ድማ ትብዓትካ መልእና። ብስም የሱስ። ኣሜን።